ከም መቐጸልታ ናይቲ ኣብ ዝተፈላለያ ሃገራት ዝነብሩ ኤርትራውያን ከካይድዎ ዝቐነዩ ጽምብል ናጽነት፣ ኤርትራውያን ተቐማጦ ቀጠርን ስዊዘርላንድን ብልዑል ማዕረግ ኣብዒሎም። ከካብ ቦትኡ ንዝበጽሓና ሓበሬታ ኤልሳ ተስፋማርያም ኣወሃሂዳቶ ኣላ፣ ብርሃን ዓንዲ መስቀል ከቕርቦ እዩ። ኤርትራውያን ተቐማጦ ቀጠርን ስዊዘርላንድን ንርሁው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ጽምብል መበል 23 ዓመት ናጽነት ኣብ ከተማታት ኣደውሓን በርንን ኣብ ዝተኻየደ ስነ ስርዓት ብልዑል ማዕረግ ከም ዘብዓሉ ከካብ ቦትኡ ዝበጽሓና ሓበሬታ ኣረዲኡ። ኣብ ከተማ ኣደውሓ ኣብ ዝተኻየደ ወኪል ሚኒስትሪ ጉዳያት ወጻኢ ቀጠር፣ ኣምባሳደራትን ዲፕሎማሰኛታትን ሱዳን፣ ኩዌት፣ ኣልጀርያ፣ ጀርመን፣ ፈረንሳን ሴኔጋልን፣ ከምኡ እውን ብርክት ዝበሉ ዜጋታት ዝተሳተፍዎ ጽምብል፣ ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ኣብ ዘስምዖ ቃል፣ ናጽነት ኤርትራ ንህዝቢ ኤርትራ ዕለተ ሓበንን ክብርን ምዃና ጠቒሱ፣ ህዝብን ኣባላት ሓይልታት ምክልኻል ኤርትራን ኣብ ጉዕዞ ልምዓት ንዘመዝግብዎ ዘለዉ ገስጋስ ሞጒሱ። ኣቦ ወንበር ማሕበረ ኮምን ሽማግለ በዓላትን ኣብ ቀጠር ኣቶ ዓብዱሰላም መሓመድ ስዒድ ብወገኑ፣ ጥርናፊኦምን ሓድነቶምን ኣትሪሮም ንስለ ሃገርን ህዝብን ኣበርክቶኦም ከዕዝዙ ድልውነቶም ኣረጋጊጹ። ኣብቲ ኣጋጣሚ፣ ነቲ በዓል ንምድማቕ ንኣስታት ክልተ ኣዋርሕ ኣብ ዝቐጸለ ስፖርታዊ ንጥፈታት ንዝተዓወታ ጋንታታት ሽልማት ክዕደል እንከሎ፣ ካብ ኤርትራ ዝኸደት ጉጅለ ባህሊ ድማ ንተሳተፍቲ ከም ዘዘናግዐት ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ከተማ በርን፣ ስዊዘርላንድ ኣብ ዝተኻየደ፣ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት፣ ካልኦት ሰበ ስልጣንን ብርክት ዝበሉ ዜጋታትን ዝተረኽብሉ ስነ ስርዓት ድማ፣ ሓላፊ ህግድፍ ኣብ ንኡስ ዞባ ስዊዘርላንድ ኣቶ ስለሺ እድሪስ ኣብ ዘመሓላለፎ ናይ ዮሃና መልእኽቲ፣ ንፍሉይነት ቃልሲ ህዝቢ ኤርትራ ንናጽነት ጠቒሱ፣ ኣብ ውሽጥን ወጻእን ዝነብር ኤርትራዊ ሃገራዊ ንመዓልቲ ናጽነት ብድምቀት ዘብዕለሉ ምኽንያት ድማ፣ ካብዚ ፍሉይነት እዝን ዝኸፈሎ ረዚን ዋጋን ከም ዝብገስ ብምግላጽ፣ ኣብ ስዊዘርላንድ ዝነብሩ ዜጋታት ብሓፈሻ፣ ነበርቲ በርንን ከባቢኣን ድማ ብፍላይ፣ ሓድነቶም ኣሐይሎም ንኹሉ ተጻብኦታት ብንቕሓት ክምክቱ ኣዘኻኺሩ። ፈጻሚ ጉዳያት ኤምባሲ ኤርትራ ኣቶ በረኸት ወልደዮሃንስ ብወገኑ፣ ኣብ ሃገርና ዝትግበሩ ዘለዉ ዓበይቲ ልምዓታዊ መደባት፣ ሳላ ጽኑዕ ሓድነትን ውህደትን ህዝብን መንግስትን ምዃኖም ብምብራህ፣ ሕጂ እውን መኸተኦም ደሪዖም ቃልሶም ከሕይሉ ጸዊዑ። ኣብቲ ኣጋጣሚ፣ መንእሰያት ህግደፍ ነቲ ጽምብል ዘንጸባርቕ ዝተፈላለየ መሰናድኦታት ኣቕሪቦም።